ሓምሸይቲ ነጥቢ ከዓኒ ቅድሚ ሕጂ እንድሕር ስራሕ ዘይብልካ ካልእ ቪድዮታት ከማን ኣምፅእ ኣለኹ ናይ ከምኡ ረኣይዎ። ሞያ ክትገብር ገለ እንድሕር ደሊኻ ብቐሊሉ ይሕግዙኻ ነይሮም። እሳ ከዓ ብጣዕሚ ፅብቕቲ እያ ነይራ። ብርከ መዓት ባጀት ነይርዎም ንኸምኡ። ሕጂ እንታይ ድዩ መሲልኩም? ኣብ ክንዲ ስቕ ኢልካ ኣብ ዝኾነ ቦታ ትሰርሕ ብዘይ ትምህርቲ ሞያ እንድሕር ኣለካ ንዓኻ ፅቡቕ፣ ነቲ መንግስቲ ከማን ፅቡቕ። ስለምንታይ እንድሕር ኢልካ እስኻ ኣፍልጦ ተጥሪ ኣለኻ፣ ምዕባለ ተጥሪ ኣለኻ ድማ ምስቲ ኣፍልጦ ናትካ ምስቲ ሞያ ናትካ ከዓ ዝያዳ እቶት ክህልወካ እዩ ፅባሕ ንኮ። ዝያዳ እቶት እንድሕር ንዓኻ ኣለካ ከዓ ንዕኦም ከማን ዝያዳ እቶት ናይ ግብሪ ኣለዎም። እሱ እዩ እቲ ካልኩሌሽን ነይሩ። ተረዲኹምኒ? ሕጂ ንኣብነት ንዓኻ እንድሕር ናይ 20,000፣ 30,000፣ 40,000 ዝኾነ ትምህርቲ ምሂሮምኻ ፅባሕ ንኮስኒ ዝያዳስ ገንዘብ ክስታይ ክረኽቡ እዮም ማለት እዩ። ድማ ከዓ 10 ግዜ ካብ ስራሕ ኣይትወፅን ኢኻ። ጭራሽ ናብ መንግስቲ መሊስካ ከም ዘይትምለስ ይገብሩኻ ማለት እዩ። ፐርከ ፐርስፔክቲቭ ኣለካ ማለት ስኒ ናትካ መጻኢ ስኒ ጽቡቕ እዩ። ስራሕ ጥዑይ ክትረክብ ኢኻ፣ ምዕባለ ከዓ ናይ ህይወትካ ክትፈጥር ኢኻ። ስለዚ ስኒ ነቲ ህዝቢ ጽቡቕ፣ ነቲ ዓዲ ጽቡቕ፣ ነቲ መንግስቲ ከዓ መሊስካ ሓግዘና ኣይትብሎን ኢኻ ካልኣይ ሳልሳይ ግዜ። ብሳይት ኣርባይት እንድሕር ትሰርሕ ኮንካ ግን ሓንሳብ ትሰርሕ፣ ሓንሳብ ጠጠው የብሉኻ። ሓንሳብ ናይ ዓመት የስርሑኻ፣ ፍርቂ ዓመት ከዓ ካብ መንግስቲ ትነብር። እዚ ጠጠው የብልዎ ነይሮም። ባጀት ወሲዶም ንዓኻ ይሕግዙኻ ነይሮም ክትመሃር ማለት እዩ። እዚ ኢታት ግን ክቕንስዎ ደልዮም። ላይዳ እዚኣ ናይ ብሓቂ ትሕዝን እያ። ኣነ ብዙሕ ተስፋ ገይረ ነይረ። ዝያዳ ኸማን ሰባት በቲ ቫይታ ቢልዲንግ ብዙሕ እንድዩ ዘሎ ኣብዚ እዋን እዚ። በዚ ናይ AI ብዙሕ ትምህርቲ ኣብ ሓፂር ግዜ ተማሂርካ ጽቡቕ ስራሕ ክትረኽበሉ ትኽእል መዓት እዩ ዘሎ። ሕጂ ግን እዚ ኢታት ክስታይ ክገብርዎ ይደልዩን እዮም። ብዙሕ ገንዘብ ከጥፍኡ ይደልዩን እዮም እዩ ዝበሃል ዘሎ። ግን ፈትኑ ከምዚ ማለትስ ሓቂ ሓይሽ ኣብ ከምዚ ከዓ እንታይ እዩ ወሳኒ? እቲ ናትካ ቤትሮያ ብጣዕሚ ወሳኒ እዩ። ገሊኦም ኣለዉ ናይ ብሓቂ ኣብ ከምኡ ሞቲቬት ክገብሩካ ዝደልዩ። ስለዚ ሎማ ዓመት እቲ ሕግታት ከይተቀየረ ከሎ ከምኡ መደብ ዘለኩም ሕጂ ፈትኑ፣ ሕተቱ፣ እንታይ ትምህርቲ በርካ ሓንሳብ እዎ እንድሕር ኢሎምኹም ክድምስስዎ ኣይክእሉን እዮም።